ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃያ ትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል 16 ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 17 ክፋል ሒዘልኩም መፂአ ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ውሑድ ከዘኻኽረኩም። ኣቦይ ተወልደ ንማዕርግ ምስ ረኣይዎ ሰንቢዶም ቀሪቦም፣ ትሕንክስ ዝነበረት እግሩን ተሸፊኑ ዝነበረ ርእሱን እንታይ ከም ዝወረዶ ክፈልጡ ገና ጸልእዎ። ኣማን ሰዓታ ክትርኢ ምስ ረኣያ ክኸይድ ኢላ መታን ከይትህውኾ ተቐላጢፉ መደቡ ከይፈርሶ መደቡ ክትግብር ከም ዝሸይን ኣምሲሉ ተሲኡ ንሸነኽ ጸጋም ዝነበረ ሩባ ወረደ። እሶም ውፅእ ምስ በሉ ማዕርግን ፍናንን ከፊሎም ካብቲ ገዛ ክወፁ እንከለዉ ኣማንን ኮኸብን ድማ ብሓንሳብ ካብ መኪና ክወርዱ ማዕጾኦም ከፈቱ። ኣብዚ ኢና በፂሕና ነይሩና። ዝቕጽል መበል 17 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ማዕርግ ካብ ካንሸሎ ካፈ ውፅእ ክብል ከሎ ኣብ ፊቱ ዝነበረት ጽብቕቲ ሂሎክስ ዝዓይነታ መኪና ጥራይ ኣይኮነን ርእዩ። ሰብ ኣብ ዓይኑ ገለ ያርያትሉ። ኣብ ዘለዎ ፈዚዙ ደው በለ። ኮኸብ ኣይረኣየቶን። ነቲ መኪኑ ዝዓጹ ዝነበረ ኣማንያ ትጽበዮ ነይራ። ማዕርግ ካብ ዘለዎ ኣይተንቀሳቐሰን። እቲ ወዲ መን እዩ ከለልዩ ተቓሊሱ? ኣይፈልጦን እዩ። ምናልባት ኣሕዋታ ከይብል ሓደ ሓዋ፣ እሱ ኸዓ ኣብ ደገ ዝቕመጥ ምዃኑ፣ እቲ ናይ ለይቲ ዝፈጠሮ ሃርሞኒ ዝብል ሽፋን ዘለዎ ካልእ ባህርያቱ ንመንነታን ባህርያታን ኣረጋጊጹሉ እዩ። ፍናን ንማዕርግ ደው ኢሉ ክጽበዮ ጸኒሑ ሰንቢዱ ይጥምት ከም ዘሎ ኣብ ዓይኑ ምስ ኣንበቦ ናብ ማዕርግ ቀሪቡ ዝኾነ ሕቶ ኣቕረበሉ። ፍናን ሓወይ፣ እታ ጓል ትፈልጣ ዶ? እወ ይፈልጣ። ኮኸብ እንድያ ዳ? ኮኸብ! ዓው ኢሉ ጸውዐ። ማዕርግ ተቓላጢፉ ንፍናን ኣፉ ሓዞ። እቲያ ዝተጸውዐት ድምፂ ግን ናብ እዝኒ ኮኸብ በጺሓ። ኮኸብ ስማ ምስ ተጸውዐ ንሸነኽ ጸጋም ተጠውያ ማዕርግን ፍናንን ኣብ ፊታ ደው ኢሎም ረኣየቶም። ውሽጣ ብሓንሳብ ሓዊ ተኻዕዎ። ስምባዲኣ ንዓኣ ከቢድዋ። ኣብ ገጻ ዝኾነ ስምዒት ክተርኢ ኣይደለየትን። ትርግታ ልባ ቅልጣፈ ወሰኸ። ኣማን መንኪኑ ዓጺኡ ብድሕሪያ መጺኡ ሓቒፍዋ ተበገሰ። ንማዕርግ ከኣ ሙሉእ ነፍሱ ገለ ነገር ተኻዕዎ። ኣማን ኢዱ ሰዲዱ ንኮኸብ ምስ ሓዛ ግን ማዕርግ እንታይ ከም ዝኾነ ኣይተረድኦን። የዕንቱ ብሓንሳብ መሬት ጸልሚትወን ሃሳስየን ክሪኣ ጀሚረን። ፍናን ኣፉ ተታሒዙ ጸኒሑ፣ "ማዕርግ ሓወይ፣ እዚኣ እኮ እታ ዝበልኩኻ፣ ምሳና እኮ ኣብ ሕክምና ኮይና ትጽበየካ ነይራ። ማዕርግ፣ ሰሚዕኻኒ?" ማዕርግ ቃላት ሰሚዑ እምበር ከስተማቕር ዓቕሚ ነበሮን። ኮኸብ ኣማን ብድሕሪያ መጺኡ ሓቒፉ ደፊኡ ምስ ኣበገሳ የዕንታ ኣብ ሓንቲ ተኺላተን ስለ ዝነበረት የእጋራ ያዘዘተንን። ክልተ ኢዳዋ ጠርኒፋ ኣብ ዘላቶ ደው ኢላ። ዝረኣያ ኣማን ተሻቒሉ የዕንታ ናበይ ኣንፈት ጥምታ ከም ዘለዋ ርእዩ ነቲ ኣብ ፊቱ ዝነበረ ወዲ ጠመቶ። ንማዕርግ ስእሉ ጥራይ እዩ ርእይዎ። ኣብ ርእሱ ተሸፊኑ ብምንባሩ ቀልጢፉ ኣየለለዮን። ጸኒሑ ግን መን ምዃኑ ነጺሩሉ እዩ። ዝተዋህቦ ዕዮ ገዛ ከሳልጥ ከም ዘለዎ ተሰቂዎ ንኮኸብ ደጋጊሙ ክሓቕፋ ፈተነ። ኮኸብ ናይ ኣማን እዳው ኣብ መንኮባ ተሰቒለን ስለ ዝነበራ ቀስ ጌራ ብኢዳ ኣውረደተን። ማዕርግ ኢዳው ናይቲ ወዲ ክተውርደን ከላ ኣይረኣያን። ኮኸብ ማዕርግ ክብገስ ምስ ረኣየቶ ኣብ ውሽጣ ሕማቕ ህልኽ መጻ። ምስኣ ዝዓበየት ትብሎ ዝነበረት ኣጉል እምነት እውን ዘከረቶ። ንወዲ ብወዲ ኢኻ ተዳኽሞ ዝብል ኣረኣእያ እዩ ነይርዋ። ኣብታ ሰዓት ነዛ ኣረኣእያ እዚኣ ክትጥቀመላ ኢዳው ናይ ኣማን ቀዲማ ከም ዘየውረደተን ባዕላ ንኣማን ሓቒፋቶ ተበገሰት። ማዕርግ የእጋሩ ክብገሳ ኣዚዝወን ክልተ ስጉምቲ እውን ከይዱ ነይሩ። ኮኸብ እታ ክተርእዮ ዝደለየት ርእዩ መታን ክኸይድ ስለ ዝደለየት ፍናን ኢላ ዓው ኢላ ንፍናን ጸውዐቶ። ፍናን ምስ ማዕርግ ተበጊሱ ጸኒሑ ናብ ኮኸብ ገጹ ጠመተ። ኮኸብ ንኣማን ሓቒፋቶ ጸኒሓ ናብ ፍናን ብጉያ ክትብገስ ከላ የእዳዋ እንዳውረደተን ማዕርግ ገጹ ምልስ ኣቢሉ ንኣማን ሓቒፋቶ ከም ዝጸንሐት ተረዲኡ እንደገና ነብሱ ገለ ነገር ተዘርኦ። ኮኾብ ብጉያ ናብቲ ፍናን ዝነበሮ ቦታ መጺኣ ንፍናን ተንበርኪኻ ጽቡቕ ጌራ ሰዓመቶ። ማዕርግ ናብ ሸነኽ ጸጋም ዝነበረ መንደቕ ተጸጊዑ ስቕ ኢሉ ተጸበየ። ሰላም ክብላ እንዳደለየ ገለ ነገር ዓጊቱ ሓዞ። ድሕሪ ኣብ ቤት ትምህርቶም ምህራሙ ንፈለማ ግዜ እዮም ምስ ኮኾብ ዝራኸቡ ነይሮም። ኮኾብ ንፍናን ሰላም ኢላ ተሲኣ ብጎቦ ዓይና ናብ ማዕርግ እንዳጠመተት ኣብ በረኻ ኮይና ዝፈከረቶ ክተተግብሮ ጀመረት። ኣወዳት የእዱግ ስለ ዝኾኑ ዝረግሖም እዮም ዝፈትዉ። ክብረት ኣየድልዮምን እዩ። እዚኣ ኣብ ሓንጎላ ሰሪጻ። ንማዕርግ ክትውንኖ ተኾይና ከተኽብሮ የብላን። ስለዚ ንሱ ዝሓርቀሉ ዘረባታት ብመንገዲ ፍናን ናብ እዝኑ ለኣኸቶ። ፍናን፣ ከመይ ቀኒኻ? ናፊቐካ እንዴ? እንታይ ደኣ ዳይ ዘይትፈልጥ? ኣነ ኸኣስ ኣጋጣሚ ኣብ ሓደ መናፈሻ እንዴ ምስዚ ክዘናጋዕ ጸኒሐ። ትርኢ ኣለኻ፣ እዚ ወዲ ኣፍቃሪየ እዩ፣ ኣማን እዩ ዝበሃል። ዝኾነ ተሎ ደውለለይ ኢኻ። ሕራይ ፍናነይ፣ ካልእ መዓልቲ ክንራኸብ ኢና። ኮኾብ ዘድልያ መልእኽቲ ናብ ማዕርግ ክተብጽሕ ዝሰምዐ ኣማን ዝሓሰቦ ፕሮጀክት ባዕላ ስለ ዘሳለጠትሉ ተሓጒሱ ገለ እኮ ኣይበለን። ገጹ ፍሽኽታ መሊኡ ንማዕርግ ናይ ባህ ይበሎ ኣጠማምታ ይጥምቶ። ማዕርግ የዕንቱ ተኺሉ ንኮኾብ ካብ ምጥማት ሓሊፉ ኣይተዛረበን። ኮኾብ ጸጸኒሓ ንማዕርግ የዕንታ ትልእኸሉ። ንዕኡ ደስ ኣየብሎን እዩ ዝበለቶ ቃላት ደርበየትሉ። ማዕርግ ነገራቱ ተረዲእዎ እዩ። ብቴሌፎን ንሃርሞኒ እቲ ሓቂ ነጊራቶ እያ። ሃርሞኒ ማለት ከኣ ማዕርግ እዩ። ኣብ ዕውለት ከሎ ሽም ሄርሞን ምጸውዑ ከምኡ ይገብራ ከም ዝነበረ ተረዲእዎ ኣብ ርእሲኣ ሕማቕ ሓሳብ ኣይሓሰበን። እቲ ወዲ እውን ዓርካ ከም ዘይኮነ ንሳ ኮነ ኢላ ንዕኡ ክተሕርቕን ክተቕንእን ናብቲ ቦታ ሒዛቶ ከም ዝመጸት እዩ ገሚቱ። ፍናን ስቕ ኢሉ ጸኒሑ፣ እንታይ ደኣ ዘይመጻኺ? ማዕርግ እኮ እዚ እዩ፣ ኣይላለኽዮን ዲኺ? ሰላም ባብልዮ፣ እንቋዕ ሓወኻ ደኣ ኣይትብልዮን ዲኺ? ተሻቒልኪ ምሽ ትበኺ ነይርኪ? ኮኾብ ፍናን ዝበላ ሰሚዓ ድያ ዋላስ ሓሲባቶ ጸኒሓ የእዳዋ ናብ ማዕርግ ለኣኸተን። ማዕርግ ሰላም ክትብል ኢዳ ምስ ሰደደት ኣማን ብዘይርድኦ ስሒቡ ናብ እዝና ቀሪቡ ከምዚ በላ፣ ዘይዕዉት ስልቲ መሪጽኪ። ዝፈሸለ ስርሒት ፈቲንኪ። ተተቐራሪብካ እምበር ተተራሒቕካ ምቅርራብ የለን። ቃላት ተደርብዩ ንፍናን ብኢዱ ሒዙ ተበገሰ። ኮኾብ ከም ዝፈለጣ ፈሊጣ ኣብራኻ ደምዚዙ ፈዚዛ ተረፈት። ክሳብ ማዕርግ ካብ የዕንታ ዝኽወልካ ቀው ኢላ ብዓይና ኣፋነወቶ። ኣማን ብድሕሪኣ መጺኡ ንኺድ ኢሉ ክወስዳ ከሎ ፈንጺጋቶ ናብ መኪና ከደት። ደድሕሪኣ ከይዱ ዝኾነቶ ምስ ሓተታ ቀልጢፉ ገዝኣ ክወስዳ ኣዘዘቶ። ኣማን መኪና ኣበጊሱ ገዝኣ ኣብጽሓ። ወይዘሮ ምሕረት ንሄርሞን ኣብ ካፈ ወሲደን ከፍልጣ ዝሓሰብኦ መደብ ስለ ዝፈሸለን ንጓለን ክጽበያኣ ውዒለን። ከባቢ ሰዓት 4 ናይ ምሸት ጓለን መጺኣ ኣብ ሳሎን ከለዋ ሰላም ኢላተን ኣትያ ተሓጻጺባ ምስ ተመልሰተን ኣገዳሲ ዘረባ ኣለና ኢለን እየን ኮፍ ኣቢለንኣ። ሄርሞን እንታይ እያ ክሰምዕ ኢላ ከብዳ ሓቒፋ እያ ተጸብያ። ወይዘሮ ምሕረት ኩሉ ሓቂ ኣፍሊጠን እየን ኣዕብየንኣ። ኣቦን ኣደን ከም ዘይብላ ካብ ኦርፋን ኣምጺአን ከም ዘዕበያኣ ብንእሽታ ከላ ተነጊርዋ እዩ። ሕጂ ኸ እንታይ ሓድሽ ነገር እያ ክትነግረኒ? እዚ ናይ ሄርሞን ፍርሒ እዩ ነይሩ። ወይዘሮ ምሕረት ሄርሞን ኮፍ ምስ በለት ዘረበን ጀመራ። ሄርሞን ጓለይ፣ ዝሓለፈ ኣብ ሕክምና ምስ መጻኹኺ ዝኾንክዎ ርኢኽኒ ኢኺ። ምስ ዝፋን ጽቡቕ ጌርና ኢና ንፋለጥ። ዝፋን ማለት ሰይቲ ኣንጀሎ እያ። ኣንጀሎ ማለት ድማ ነዛ ከተማ ኣናዊጽዋ ዘሎ ዓማጺ ሰብኣይ እዩ። ንሳ እውን ሰነፍ ኣይኮነትን። ደፊረ ሰራቒት እያ ክብላ ኣይደፍርን እየ። ብርግጽ ኣካይዳ ሰብኣያ ኣይትቕበሎን እያ። እቶም ገዛ ግን መዓት ጉድ እዩ ዘለዎም እዛ ጓለይ። እቲ ቆልዓ ዓርከይ ዝበልክኒ ሕጉስቲ ኣይኮንኩን። ኣነ ብድሌትኪ ኩሉ ግዜ ከም ዝሕጎስ ትፈልጢ ኢኺ። ናትኪ ሕማቕ ዝደሊ ኣዴኺ እውን ኣይኮንኩን። እዞም ሰብ እዚኦም ግን ንዓና ኣይኮኑናን እዮም። ድፈትወኪ ጓለይ፣ ኣብ ከምዚኦም ዓይነት ገዛ ክትወድቂ ፈጺመ ኣይቅበሎን እየ። ኣዲኣ ዘረባ መታን ከይትቕጽል ሄርሞን ኮለፈታ። ካብኡ ንላዕሊ ዝቕጽል ቃላት ክትሰምዖ ድሌታ ኣይኮነን። ከምዚኦም ዓይነት ሰባት ንየበልዮም እያ ክትብላ። ማማ፣ ስድርኡ ድላዮም ይኹኑ። ማዕርግ ግን እቲ እንኮ ዘገድሰኒ ሰብ እዩ። ኣብ ርእሳ ዝወደአቶ ነዲኣ ኣፍለጠታ። ፍቕሪ ኣለዋ ድዩ የብላን ርግጸኛ ኣይኮነትን። ንህልኽ ናይ ኮኾብ ኢላ ዝጀመረቶ ግን ከይተረድኣ ኣብ ታኼላ ማዕርግ የእትይዋ እዩ። እተን ውሑዳት ምስ ማዕርግ ዘዕለለተን ደቓይቕ ልዕሊ ኩሎም ምስኣ ዝዘርዋ ኣወዳት እየን ደስታ ሂበንኣ። ዘረባ ኣዲኣ ምስ ኮለፈት ኣማን ናብ ቴሌፎና ደዊሉ ሰላምታ ኣቐዲሙ ውዕለቱ ነገራ። ሄርሞን ከመይ ውዒልኪ? ዝኣዘዝክኒ ብጽፉፍ ወዲአዮ ኣለኹ። ብዝኾነ ብሓደ ኣገዳሲ ጉዳይ ክንዕልል ደልየ ኣለኹ። በጃኺ እንተጥዒሙኪ ሕጂ ምጽኒ። ሄርሞን ዘረብኡ ከይወድኦ ከሎ ኮሊፋ በቃ ኣብታ ንራኸበላ ክመጸካ እየ ኢላ ቴሌፎና ዓጸወት። ነዲኣ ድማ ማማ ኩሉ ገዲፍኪ እታ ቀንዲ ክትዛረብያ ዝደለኺ ንገርኒ በጃኺ፣ እታ ነጥቢ ጥራይ ተዛረብኒ። ኣንቲ ሄርሞን ጓለይ ስቕ ኢልኪ ዘይትሰምዕኒ እንታይ እየ ገይረኪ? ቁስለይ ዘይኣኽለኒ። ማማ እሞ እንታይ ክትብል ደሊኺ? ኣንቲ ማማ እንታይ ኢኺ ክትብል ደሊኺ? ኮለል እኮ ኣብዚሕኺ። ሕራይ እዛ ጓለይ፣ ጽን ኢልክሞ ስምዕኒ። እሺ በልኒ፣ እሺ ትበልክታ ማርያም። ማማ 10 ደቂቕ ጥራይ እየን ዘለዋኒ። ሕጂ ንኽሰምዓኪ ግዜ የብለይን፣ ወይ ምሸት ይኹነልና። እሺ፣ በቃ። ምስ ማዕረግ ዘለኪ ርክብ ይትረፍኪ። ኣነን ዝፋንን ተኽትንፋስ መሓዙት ኢና ነርና ሄርሞን ጓለይ። ኣነ መኻን ምዃነይ ብወግዒ ኣብ ሕክምና እዩ ተነጊሩኒ። ወይዘሮ ዝፋን ግን ዘዝሞተቶም ይሞትዋ ነይሮም። ኣሕጺረ ክነግረኪ፣ እቲ ቆልዓ ወዳ ኣይኮነን። ምስ ሰብኣያ እውን ብዙሕ ኣካቲዕዋ እዩ። ሰብኣያ ኣሜሪካ ገይሹ እንከሎ ምስ ካልእ ወዲ ትዘውር ከም ዝነበረ ትፈልጥ እየ። ሓደ ቆልዓ ካብ ኦርፋን ኣምጺኣ ከም ዘዕበየት እየ ዝፈልጥ። ምስ ሰብኣያ እውን ክንደይ ባእሲ እዩ ሓሊፉ። እዚኦም ሰብ ጉድ እዮም እዛ ጓለይ። ቀስ ኢለ ኩሉ ናቶም ከዕልለኪ እየ። ዋ፣ ማማ ተጸሊልኪ ዲኺ? በቃ ሰሚዐኪ ኣለኹ። እዚ ትዛረብዮ ዘለኺ ድማ ናይ ጥዕና ኣይኮነን። ሄርሞን ሓንጎላ ምስ ኣማን ስለ ዝነበረ እንታይ ይዝረብ ነይሩ ፈጺሙ ኣይተረድኣን። ነዲኣ እቲ ዕላል ምሸት ክቕጽሎ ምዃነን ነጊረን ናብ ኣማን ተበገሰት። ወይዘሮ ምሕረት ብዋዒ ጓለን ገለ ነገር ተሰሚዕወን። ወይዘሮ ዝፋን ኣብ ዓራተን ደቂሰን ከለዋ ጭንቀት ከቢድወን ትንፋሰን ክሓጽረን ጀሚሩ። በቲ ሓደ መዓርግ ምስ ሓወየ ብዘይ ኣገባብ ሰጎገን፣ በቲ ካልእ ድማ ወይዘሮ ምሕረት ዝተዛረበአን ዘረባ ድቃስ ከሊእወን ነይሩ። ሕማመን ምስ ከፍአን ደጋጊመን ከኒና ይወስዳ። ስለ ዘይሓሸን ድማ ዕምረይ ኣኺለ እያ፣ ክመውት ስለ ዝደለኹ እየ ከምዚ ዝኸውን ዘለኹ ኢለን እቲ ሓቂ ኣብ ደብዳቤ ጽሒፈን ንማዕርግ ክገድፋሉ ሓሰባ። ቢሮን ወረቐትን ኣልዒለን ድማ ናብ ማዕርግ ወደይ ዝብል ኣብ ላዕሊ ብፍሩይ ጽሒፈን እቲ ኩሉ ታሪኽ ክዝርዝርኦ ጀመራ። ማዕርግ ወደይ፣ ካብ ልበይ እየ ዝፈትወካ። ኣነ ወደይ ዝብለካ፣ ወደይ ዘብለካ ደመይ ስለ ዝኾንካ። ማዕርግ ወደይ፣ ንስኻ ግን ዝፋን ኢልካ እንተጸዋዕኻኒ የጸብቐልካ እዩ። ከም ኣደ ኣደ ኣይኮንኩልካን። ንወደይ ክወስደሉ ዝግብኣኒ ሓላፍነት ኣይወሰድኩሉን። ዓለም ስዒራትኒ። ንስጋየ ነቢረ ማዕርግ ወደይ። ማዕርገይ፣ ኩሉ ዝተቐየምካለይ ዘለኻ ውጽኢት በደለይ ስለ ዝኾነ ኣሜን ኢለ ተቐቢለዮ እየ። ሕጂ እዛ ወረቐት ምስ ኣንበብካያ እንታይ ይስምዓካ ኣይፈልጥን እየ። ኣዴኻ እየ ዝጽሕፈልካ ዘለኹ። ኣብ ከባቢኻ ደበና ተንጠልጢሉ ኣሎ። ዝፋን ኣዴኻ ኣይኮነትን ክትሰምዕ ኢኻ። ኣንጀሎ እውን ኣቦኻ ኣይኮነን ክብሉኻ እዮም። ርግጸኛ እየ ከም ትሕጎስ። ካባና ዝተፈጠርካ ኩሉ ግዜ ከም ዘሕዝነካን ከም ዘሕፍረካን ገሊጽካልና ኢኻ። ካብዘን ዝበልኩኻ እታ ሓንቲ ሓቂ እያ፣ እታ ሓንቲ ግን ሓሶት እያ። ብርግጽ ኣነ ኣዴኻ እየ፣ ኣንጀሎ ግን ኣቦኻ ኣይኮነን። እቲ ካልእ ዛንታ ካብ በዓል ምሕረት ምስ ሰማዕካዮ ክትጠራጠር እንዲኻ፣ ግን ኣይትጠራጠር። ብርግጽ ካብ ኦርፋን ሓደ ቆልዓ ከዕቢ ሓቲተ ነይረ እየ። እቲ ቆልዓ ግን ጥዕና ስለ ዘይነበሮ ከፍቅዱለይ ኣይከኣሉን። ንስኻ ውላደይ ኢኻ። ኣቦኻ ኣንጀሎ ዘይኮነስ በረኸት እዩ። ኣድራሽኡ ኣብ ታሕቲ ጽሒፈ ክገድፈልካ እየ። ኣቦኻ ገበን ገይሩ ን26 ዓመታት ኣብ ሰምበል ተፈሪዱ ተኣሲሩ ኣሎ። ዝኣተኽዎ ሓጢኣት ብዙሕ እዩ። ቀስ ኢልካ ክትፈልጦ ኢኻ። ንስኻ ግን ወደይ ኢኻ። ማህጸነይ ዘፍረየካ ወደይ ኢኻ ማዕርገይ። ምስ በረኸት ኣብ ናይ ቀደም ዝነበረ ድኳነይ ኢና ተላሊና። ኣብ ጎረቤተይ ትሰርሕ ዝነበረት ቆልዓ ዓርኩ ስለ ዝነበረት ንዓኣ ክረክብ ይመላለሰኒ ነይሩ። በዚ ተፋሊጥና። ብዙሕ ጌጋ እውን ፈጺምና። ሽዑ ኣንጀሎ ኣቦኻ ኣብ ኣሜሪካ ብስራሕ ከይዱ ነይሩ። ድሕሪ ዓመታት ምስ ተመለሰ ግን ኣነ ንዓኻ ወሊደ ጸኒሐ። ኣቦኻ ኣብቲ ፋልማይ ኣይተቐበሎን። ሰብ ከይስሕቆ ግን ሒዝዎ ስቕ ኢሉ። ውላዱ ከም ዘይኮንካ ግን ኣዳዕዲዑ ይፈልጥ እዩ ማዕርግ ወደይ። ስለዚ ድማ እዚ ኩሉ ብስጭት ዘውርደልካ ዝነበረ። ማዕርገይ፣ እዚ ክብለካ ሕማቕ ይስምዓኒ ኣሎ። ሓደራኻ ኣይትቀየመኒ። ወይዘሮ ዝፋን ንማዕርግ ትኸውን ኢለን ዘዳለዋኣ ደብዳቤ ብላዕሊ እንተ ደኣ ሞይተን ማዕርግ ሃቡለይ ዝብል ጽሑፍ ገይረን ኣብ ትሕቲ ፍርናሸን ኣቐመጣኣ። ሄርሞን ኣብቲ ኣማን ዝቖጸራ ቦታ ቀልጢፋ ከይዳ፣ ክልቲኦም ተራኺቦም ሰላም ተባሂሎም ናብ ዕላሎም ኣተዉ። እንታይ ደኣ ኢሉ ማዕርግ? ተሃዊኻ ሓተተቶ። እቲ ዘዕለላ ኩሉ እዩ ኣሐጒስዋ። ብፍላይ ድማ ኮኾብ ዝገበረቶ ነቲ ዝሓሰበቶ ስለ ዘሳለጠላ ገጻ ፍሽኽታ መሊኣ ንኣማን ትሓቶ ነይራ። ሄርሞን፣ ሓደ ሓሳብ ኣለኒ። ኣብዚ ጀሚርክዮ ዘለኺ ስራሕ ብምሉእ ልበይ ክሰርሕ እየ። ገንዘብኪ ይትረፈኒ። ንስኺ ማዕርግ ክትእክቢ፣ ኣነ ኸኣ ንኮኾብ ኢለ ክቃለስ እየ። ነንረብሓና ንተሓጋገዝ። ጸገም የለን፣ ንሱ ደኣ ደስ እንዳበለኒ። ግን ኮኾብ ተዋጻካያ? ማለት ንሽወደን ድሕሪ ቁሩብ ግዜ ክትከይድ ምዃና ንያነት ማሕዛይ ኣዕሊላታ ነይራ። ሰስ ከይገፍሓከ። ድሓን ድሓን ፈሊጠ ኣለኹ። ባዕላ ኣይኮነትን ደልያቶ፣ ተገዲዳ እያ። ኣቦኣ ብገንዘብ ኣሳሊጦም እዮም ከውፅዋ ደልዮም ዘለዉ። እዚ ኸ ባዕለይ ፋሕ ከብሎ እየ። እቲ ፕሮሰስ ከም ደይከውን ክገብሮ እየ። ዋእ፣ ተጸሊልካ ዲኻ? ደይከውን ኣይትዛረብ ኣማን። ስለምንታይ ዕድላ ተባላሽወላ? ተኽኢልካ ደይትርክባ? ሄርሞን፣ ዝብለኪ ዘለኹ ጥራይ ግበሪ። ንዓኺ ክሕሸኪ ኢኺ ትሓስቢ ዘለኺ ሓቀይ? ካብዚ ተኸይደ ኣነ ኣበይ ከይደ ይርክባ? በየን ገይረ ኸ ንዓ ይስዕባ ኢልኪ ትሓስቢ? ዘይከውን ኣይትሕሰቢ። ንስኺ ንዕኡ ኣብ ዝጠዓመኪ ቁጸርዮ እሞኒ፣ ኣነ ድማ ንኮኾብ ጸዊዐ ምሳ ስእሊ ወሲደ ብሓንሳብ ከለኹም ክሰደልኩም እየ። ሽዑ ነቲ ስእሊ ትርእዮ። ተረዲእኪ? ሄርሞን ብዘይ ዘረባ ብሓሳቡ ተሰማምዐት። ናይ ማዕርግ ሞባይል ከም ዘይብላ ፈሊጣ፣ ንጽባሒቱ ትምህርቲ ክመጽእ ምዃኑ ተስፋ ስለ ዝነበራ፣ ኣብቲ ትምህርቲ ዝኾነ ነገር ክትገብር እያ ተረዳዲኣ። ንጽባሒቱ ማዕርግ ናብ ቤት ትምህርቲ መጺኡ ምስ ረኣየቶ ተሓጎሰት። መዓስ እያ ዕረፍቲ ትኣኽለላ ክትጽበ ውዒላ፣ ኣኺላ ክልቲኦም ምስ ወጹ፣ ኩሉ ብዛዕባ ኮኾብ ዘርዚራ ክትነግሮ ሓሲባ። ዕረፍቲ ኮይና፣ ማዕርግ ናብ ኮፍ ዝበለላ ቦታ እንዳኸደ ሪኣቶ፣ ደድሕሪኡ ከይዳ እውን ምስኡ ኣብ ጎኑ ኮፍ ኢላ ክትዕልሎ ጀመረት። ወይዘሮ ዝፋን ኣቐሚጠና ዝነበራ ደብዳቤ ምስ ሓሸን ኣልዒለን ሒዘንኣ ተበገሳ። ኣብ ካንሸሎአን ቴንዳ ተኸዲና ዝነበረት ንማዕርግ ተባሂላ ዝተገዝአት ሞዴል መኪና ሒዘን ናብ ገዛ እንዳ ማዕርግ ከይደን፣ ነታ ሒዘንኣ ዝነበራ ደብዳቤ ብትሕቲ ሴዳ ኣቐሚጠን፣ መፍትሕ ናይ መኪና ንማዕርግ ክህቦ ምዃኑ እየን ንፍናን ነጊረንኦ። ሰራቒ ኢለን ዝኣምናሉ ዝነበራ ቆልዓ ኣሚነን ኣብ ቦርሳ ዝነበረ ገንዘብን መፍትሕ መኪናን ኣረኪበንኦ እየን ተመሊሰን። ፍናን መፍትሕ ናይ መኪና ተቐቢሉ ብታሕጓስ ኣብቲ ዓራት ጠንቀላዕላዕ በለ። ነታ መኪና ክኸፍታ ፈቲኑ ነይሩ። በየን ፍልጠት እዩ እሞ ሞዴል መኪና ክኸፍት? ማዕርግ ክሳብ ዝመጽእ ኸኣ ኣብ ኣፍ ደገ ኮፍ ኢሉ ተጸበዮ። ወይዘሮ ዝፋን ንወደን እታ ዝደልያን ዝምነያን ብምሃበን ሮፍታ ረኺበን ኣብ ገዘአን ከይደን ኣብ ዓራተን ደቀሳ። ንጽባሒቱ ዓመት ናይ ማዕርግ ስለ ዝነበረ በቲ ዝገበራሉ ተሓጒሱ ሕድገት ገይሩ ክዕድመን ድዩ ኣይክዕድመንን ኣብ ትጽቢት እየን ነይረን። ንጽባሒቱ ኣኺላ ክጽውዓ እውን ተስፋ ነይርወን። ሄርሞንን ማዕርግን ብሓንሳብ ኮፍ ኢሎም የዕልሉ። ማዕርግ፣ ናይ ኮኾብ ባህርያት ንስኻ ኣይትፈልጦን ኢኻ። ብሰንካ ኢኻ እኮ ኣብዚ ኩሉ ሽግር ወዲቕካ ዘለኻ። ሜትካ እንተትኸውን ከ እንታይ ምገበርካ? ራእያ፣ ራእዮ እዚ ስእሊ፣ ምስ ክንደይ ኣወዳት ከም ትዘውር ራእዮ። ካብ ሞባይላ ንዓ ይኽፋኣ ዝበለቶ ስእልታት ኣርኣየቶ። ሓደገኛ ባህርያት ከለዋ ንሰባት ጥዕይቲ ኮይና ትቐርብ ምዃና እዩ ዘሕርቐኒ ማዕርግ ሓወይ። ብእውነት እየ ዝብለካ ዘለኹ። ብቐዳማይ ከማን እኮ ንዓኻ ክተሕርቕ ኢላ ከም ዝገበረቶ ኣማን ኣዕሊሉኒ እዩ። ሄርሞን ተሃዊኻ ዘውጸቶ ባዕላ ኣብ ታኼላ ከም ዝኣተወት ተረዲእዋ እዩ። እንታይ ኢልኪ? መን ወዲ ማለት? ኣማን መን እዩ? ማዕርግ ሰንቢዱ እዩ ሓቲትዋ። ሄርሞን ከም ዝተጋገየት ተረዲእዋ ጥንቅቕ ኢላ ዘረባኣ ቀጸለት። እቲ ከማን ኣብ ሬስቶራንት ምስኣ ኮይኑ ዝረኸበካ ወዲ። ኣኻ፣ ንስኺ ምስ ኣዴኺ ምሽ ነይርኪ? ባዕልኺ ዲኺ ሰዲድክዮ? ኖ፣ ኣነ ብከምዚ ዝኣቱ ሰብ ኣይኮንኩን። ብርግጽ ሽዑ ርእየካ እየ። ግን ማማ ከይትርእየካ ኢለ ንደገ ወጺአ እምበር ብኻልእ ኣይኮንኩን። ንማዕርግ ኩሉ ነገር ሕውስውስ ኢልዎ ዘረባኣ ቅጭ ኣምጸሉ። ሄርሞን ደፋር ግን ስምዒቱ ከየንበበት መመሊሳ ደኣ ጌጋታት ወሰኸትሉ። ብዓቕሊ ስቕ ኢሉ ስለ ዝሰምዓ ዝኣምና ዘሎ እዩ መሲልዋ። ንሳ ዝበለት ደኣ ትበል እምበር፣ እቲ ሓቂ ካብ ኮኾብ በቲ ናይ ለይቲ ዝፈጠሮ ሃርሞኒ ዝብል ሰብ ከረጋግጾ ምዃኑ እዩ ተኣማሚኑ ነይሩ። ሄርሞን፣ ኩሉ ዘረባኺ ሰሚዐዮ ኣለኹ። ናይ ክልቴኽን ጸወታ ተረዲኡኒ ኣሎ። እቲ ጸወታ ግን ብሸለልትነት ዘስዕረክን ሓደገኛ ጸወታ እዩ። ኣነ ብከምዚ ሓሸውየ ዝኣቱ ሰብ ኣይኮንኩን። ብዝኾነ፣ ስለ ሓበሬታኺ የቐንየለይ። ምሳይ ዘለኪ ርክብ ድማ እግርኺ ሕጽር ኣቢልኪ ኣንፈቱ ቀይርዮ። ማዕርግ ከምቲ ንስኺ ትሓስብዮ ሓሸውየ ዝደሊ ሰብ ኣይኮነን። እቲ ናብዚ ጌም ኣምጺኽዮ ዘለኺ ወዲ ድማ ገመዱ ክበትኽ፣ ከይተወዳደረ ከም ዝተሳዕረ ፍልጥዮ። ዕደል ኣነ ኮኾብሲ ኣይትረኽባን ኢኻ። ንሳ ንሽወደን ተበጊሳ እያ። ቀስ ኢሉ ኸኣ ንሓቀኛ ባህርያታ ክንጽረልካ እዩ። ማዕርግ ገጹ ኣይመለሰላን። ዝተዛረበቶ ቃላት እውን ዕሽሽ ኢልዎ እዩ ከይዱ። ሄርሞን ብወገና ነታ ከይተረድኣ ሕማቕ ዝተዛረበትላ ስዲ መልሓሳ ክትጸርፋ ጀመረት። ኦሮማይ ተሳዒረ ኢላ ኸኣ ተንኮል ናብ ምምሃዝ ተዋፈረት። ማዕርግ ገዝኡ ምስ ከደ ኣብ ኣፍ ደገ ገዝኡ ፍልይቲ መኪና ርእዩ ሳይክሉ ፍሬና ሒዙ ደው በለ። ፍናን ኣብ ኣፍ ደገ ጸኒሑ ንማዕርግ ምስ ረኣዮ ብጉያ መጺኡ ኣብ ሕቑፉ ተጠምጠመ። ኣዲኡ ሒዛትሉ ከም ዝመጸት፣ ብጀካ እታ መኪና እውን ካልእ ቦርሳ ከም ዘምጸትሉ ነጊሩ ንውሽጢ ገዛ መሪሕዋ ኣተወ። እታ መኪና ሞዴል መኪና እያ። ከምኡ ዓይነት መኪና ርእይዋ ኣይፈልጥን እዩ። ኣዲኡ ከምኡ ዓይነት ጊፍት ክትህቦ እውን ትጽቢቱ ኣይነበረን። ናብ ውሽጢ ገዛ ኣትዩ ቦርሳ ከፊቱ ምስ ረኣዮ ኣዝዩ ብዙሕ ገንዘብ ኣብኡ ተዓቒቡ ጸንሖ። ምስ ፍናን ክልቲኦም ሓጎሶም እንዳጸንበሉ ከለዉ ኸኣ ሞባይሉ ካብ ኮመዲኖ ኣልዒሉ ምስ ከፈታ ናይ ኮኾብ መልእኽቲ ጸንሖ። ሃርሞን ሓወይ፣ ትማሊ ሙሉእ ለይቲ ክድውለልካ ሓዲረ፣ ኣይተቐበልካንን። በዲለካ ተኾይነ ይቕሬታ ግበረለይ። ኣብዘን ክልተ መዓልታት ክትድውለለይ እንተዘይክኢልካ ኣይንራኸብን ኢና። ማራ እየ ክረኽበካ ዝደሊ። ንስኻ እውን ክትረኽበኒ ትደሊ እንተኾንካ ደውለለይ። ካብ ሓፍትኻ ኮኾብ። ማዕርግ ምስ ኣንበባ ናብ ኮኾብ ሽዑ ንሽዑ ደወለ። ኣይትረኽበንን ኢኻ እትብል ቃላ ምስታ ናይ ሄርሞን ንሽወደን ክትከይድ እዩ ኣተኣሳሲርዋ። ከምኡ ዝብል ሓሳብ ኣብ ርእሱ ኣይነበረን። ንኻልኣይ ግዜ ግን ብኮኾብ ብኻልእ መኣዝን ሰሚዕዎ ኣሎ። ሃሎ ኮኾብ፣ ከመይ ውዒልኪ? ይቕሬታ ትማሊ ገዛ ኣይነበርኩን። ደሓን ጸገም የለን። ናፊቐካ እንዴ? ዋላ ኣነ ካብ ልበይ ናፊቐኪ። ሓቅኻ ዲኻ? ንስኻ ንዓይ ናፊቕካኒ? እዚኣ ዘረባ እኮ ንፈለማ ግዜ ኢኻ ትዛረባ ዘለኻ ካብ ንላለ። ያይ ናፊቐኪ። ደሓን ዲኺ? መልእኽትኺ ከም ገለ እዩ ገይርኒ። ናበይ ኢኺ ክትከዲ? ሃርሞንየ በቃ ዝመጽእ ዘሎ ሰንበት ሽወደን ክኸይድ እየ። ኩሉ ተወዲኡለይ እዩ። ክነግረካ ስለ ዘለኒ እየ ነጊረካ፣ ግን ንዝኾነ ሰብ ከይትነግር። ኣነ ንዝኾነ ሰብ ኣይነበርኩን። ድሕሪ ተባላሽኒ ንዓኻ እየ ዝሓትት። ዋ፣ ስለምንታይ እሞ ክነግረልኪ? እሂ ግን ስለምንታይ ስደት መሪጽኪ? ብስድራይን ብዕድለይን ተገዲደ እየ ዝኸይድ ዘለኹ እምበር ፈትየ ኣይኮንኩን። ካልእ ትረፍ፣ ማዕርግ ትደፍቅሮ ወዲ ሓራይ እንተዝብለኒ ነይሩ፣ ናቱ ፍቕሪ እንዳተመገብኩ ነዛ ዓለም መመቀርክዋ ነይረ። ሕጂ ግን በቃ፣ ከይፈተኹ ነቲ ውሳነ ኣትየ ኣለኹ። ማዕርግ ቃላታ ሰሚዑ መን ምዃኑ መንነቱ ከፍልጣ ኣብታ ሰዓት ተሃዊኹ ገለ ክብል ደለየ። እቲ ንሳ ትሓስቦ ዝነበረት ጌጋ ምዃኑ፣ ማዕርግ ንዓኣ ከም ዘፍቅር ንዘለኣለም ምስኣ ክነብር ከም ዝደሊ ከፍልጣ ደለየ። ኮነ ሃርሞኒ፣ እንተኽኢልካ ብኣካል ንራኸብ በጃኻ ቅድሚ ምኻደይ። ኣቦይ ተወልደ ዝበሃሉ ሓደ ኣብ ጽርግያ ዝነብሩ ሰብኣይ ኣለዉ። ናተይ ታሪኽ ምስኦም ዝተኣሳሰረ ኮይኑ ስለ ዝተሰማዓኒ፣ ብሓንሳብ ከይድና እቲ ታሪኽ ክንነግሮምን ክነጻርዮን ክትሕግዘኒ ደልየ። በጃኻ ሃርሞኒ ሕራይ በለኒ። እቲ ሓቂ ግን ኣብታ ሰዓት ንገራ ንገራ ስለ ዝመጾ፣ ኣነ ማዕርግ እየ ክብላ ደለየ። ኮኾበይ ጸገም የለን በቃ፣ ክንራኸብ ኢና ክንከይድ ኢና። ግን ሓደ ክነግረኪ ዝደሊ ነገር ኣሎ። በጃኺ ኣይትቀየምኒ። ኖ ንገረኒ ደሓን እንተኾይነ እሞ ቀየመካ። ሕራይ በቃ። ኣነ ሃርሞኒ ክቡራት ሰማዕቲ፣ ንሎሚ ዘዳለኽዎ መደብ ኣብዚ ተዛዚሙ ኣሎ። ኣብ ዝመጽእ ረቡዕ 18 ክፋል ሒዘልኩም ክመጽእ እየ። ሃርሞንን ማዕርግን ሓደ ምዃኖም ንኮኾብ ክጥርነፉላ ድዮም? ማዕርግ ከይተረድኦ ኣማን ዝበሃል ተወዳዳሪ ረኺቡ ኣሎ። ሄርሞን ኣብ ጌም ተሳዒራ ትመስል። ናይ ብሓቂ ግን ኢዳ ትህብ ዶ ትኸውን? ወይዘሮ ዝፋን ማዕርግ ወደን ምዃኑ ተኣማሚነን እየን ዝዛረባ ዘለዋ። ሓቀን ዶ ይመስላ? ወይዘሮ ምሕረት ንጓለን ከፍልጣ ደልየን ዘለዋ ዛንታ ሓቂ ድዩ ወይስ ከየረጋገጻ እየን ይኸውን ኢለን ክዛረባ? ኣንጀሎ ደኣ እዚ ኩሉ ሓቅታት እንዳፈለጦ ኣስቂጡ ኣሎ። ኣብ ውሽጦም ገለ ነገር ዶ ይህሉ? ኣቦይ ተወልደ ምስ ኮኾብ ርክብ ኣለዎም ድዩ? ኮኾብ ንሃርሞኒ ገለ ነገር ኣስተንፊሳትሉ ኣላ። ክቡራት ሰማዕቲ፣ እዝን ካልእን ኣብ ዝመጽእ ረቡዕ ክምለሰልና እዩ። ክሳብ ሽዑ ግን ኣብ ዘለናዮ ሰላም ጥዕና ንኹላትና።